ከመይ ሓዲርክን ሶሌ ኤንድ ኒቱ ሓፍትና? ከመይ ሓዲርኪ ሄሉ? ጋሻ እያ ዘላ፣ እንቋዕ ደሓን መጸት። ሓዊስናያ ግን። ብጣዕሚ ሕጉሳት ኢና ምሳና ብምሕዋስኪ ኒቱ። ኣነ ኸኣ ብጣዕሚ ሕጉስቲ ኣብዚ ምሳኺ ምህላወይ። ቴንክ ዩ ኒቱ ሓፍተይ። ከመይ ረኺብክንኦ ኬክ? ጥዑም። ጥዑም ብጣዕሚ። ጋርደን ላይት ጥዑም ኬክ እዩ ዘለዎ። ኣነ ሰሪሐዮ ትብልና እንተኾነ መቸም። ግን ሰሪሐ እኮ ሶሌ። ደሓን ምስ ሰራሕኪ የራኽበና። ሰሪሕካ ዓድምና። Welcome to Garden Light Cafe and Restaurant. There are a lot of food like pizza, chips and chicken, and many more other food, including drinks like juice, smoothies, and milkshake, and also many more other drinks, including Eritrean food. They also celebrate birthdays, weddings, and many more. Even it has very nice view. I like the view especially. Also nice food. ሎማዓንቲ ብዛዕባ ኮክቴል ገለ ክነዕልል ኢና ጸዊዐክን ዘለኹ ማለት እዩ። ከመይ ኮክቴል ትፈትዋ ዶ? ብቐትሩ? ኒቱ። እዋ። ፋዱስ። ፋዱስ ኮክቴል? ፋዱስ ኣብታ ርእሳ። ናይ ምንታይ ኮክቴል እዩ ሓተትኩናኒ? ብዙሕ ዓይነት ኮክቴል እዩ ዘሎ። ኮክቴል እሞ ዝስተ ጥራይ ኢና ንፈልጥ፣ ሓቀይ? ሲ ዳትስ ዋይ እኮ እሞ ጸዊዐክን ዘለኹ ከላለየክን ኢለ። ከምኡ መሲልክን እምበር ኣነ ናይ ኣጎር ኮክቴል ትገብር ከም ትኽእል፣ ሓዋዊስና ክንጥቀም ከም ንኽእል ከላለየክን ኢለ እየ መፅየ። ግን ተሃዊኽክኒ ንእሽተይ በቃ። ናይ ኣጎር ኮክቴል ከ ኣሎ። ፍልይ ዝበለ ኣቀራርባ። ሰሚዕክና ድዩ ትፈልጣ? ኣይ ኖው። ሰሚዕና ንፈልጥን ኢና። ሄሉየ፣ ናይ ኮክቴል ዓዲመክን ክትብልና ጸኒሕኪ። ኣነ ኸኣ በዚ ውሽጠይ እንታይ እያ ገበታ ሻህን ኬክን ኣውሪዳትልናስ መሊሳ ኸኣ ኮክቴል ኣብ ርእሲኡ ኸኣ ኢለ ክሓስብ ጸኒሐ እሞ፣ ልበይ መሊስኪ ኣለኺ። ናይ ኣጎር እዩ ክትብልኒ ጸኒሕኪ። ሕጂ እንታይ እዩ ኮክቴል ዝበሃል ፕሮዳክት ድዩ ዘሎ ናይ ኣጎር በይኑ፣ ወላስ ባዕልና ኢና ከነቃምሞ ወይ ክንሰርሖ፣ ወላስ ከምኡ ኣሎ ኮክቴል ዝበሃል ኣሎ ናይ ኣጎር? ኖ ሶሊ፣ ከመይ መሲልኪ፣ ኮክቴል ሕጂ ዋላ ኣብ ካልእ ነገር ኮክቴል ክንብል ከለና ዲፍረንት ነገራት ሓዋዊስና ኢና ኮክቴል ሚክስ ጌርና እያ ኮክቴል ንገብር። ሕጂ ብናይ ኣጎር ከኣ ከምቲ ዝበልናዮ ኩሉ ኦርጋኒክ እዩ እቲ ፕሮዳክት ናቶም። ሕጂ ኦርጋኒክ እንድሕር ሓዋዊስካዮ ከኣ ወላ ሓንቲ ሕማቕ ሳይድ ኢፌክት የብሉን ማለት እዩ፣ ኬሚካል ስለ ዘይብሉ ገለ። ሕጂ ኮክቴል ክንብል ከለና ኣብ ናይ ኣጎር ከኣኒ ከምዚ ተሪኢናዮ ከምዚ ዲፍረንት ካይንድስ እዩ ዘሎ። ዘይቲ ናይ ሮዝሜሪ ኣሎ፣ ናይ ካስተር ኦይል ኣሎ ገለ። ሕጂ ንሕና ከኣ ብልምዲ ዝበዝሓ ኣዋልድ ገለ ማለት እዩ ክንጥቀም ከለና ሕጂ ስክራብ ገለ ቅድሚ ምሕጻብ ጨጉርና ማለት እዩ ርግኦ ወይ ኣቨካዶ ሚክስ ጌርና ገለ እንቋቑሖ ገለ ገለ ንገብር ኢና። ሶ ከምኡ ክንገብር ከለና ናይ ኣጎር ከኣ ከምኡ ጌርናስ ንጥቀመሉ። ኣብቲ ርግኦ ገለ ጌርና ዲና ኣብ ገዛና ዘዝተፈላለየ ኢና ነዳሉ። በናና ገለ ክንገብር ከለና ናይ ኣጎር ከኣ ከምኡ ጌርናስ ከነዳልዎ ከም ንኽእል ማለት እዩ። ዝሓሸ ውፅኢት ኣለዎ ማለት እዩ። ብጣዕሚ ማራ ኸኣ እምበር። ሕጂ ንኣብነት ኣነ ሕጂ በናና ገለ እንድሕር ዝጥቀም ኮይነ ስክራብ ንጨጉረይ ዝገብረሉ፣ ካብኣ ኸኣ ናይ ኣጎር ሮዝሜሪ ኦይል ድያ ወይ ኦሊቭ ኦይል ድያ ክንሕውሰላ ንኽእል ኢና። ደሞ እቲ ኦርጋኒክ ፕሮዳክት ንሕውሰሉ ኸኣ ውፅኢታዊ ኮይኑ ንረኽቦ ማለት እዩ። ያ ኤንድ ከኣኒ ከምዚ ፅቡቕ ነገሩ ኸኣ ንሽዑ ክንጥቀመሉ ንኽእል ኢና፣ ወይ እውን ከምዚ ክቕንየልና እንድሕር ንደሊ ኮይንና ኸኣ ኣብ ኮንቴነር ከምዚ ጽፍፍ ዝበለ ጽርይ ዝበለ ጌርና ኣብ ፍሪጅ ከነቕምጦ ንኽእል ኢና። ኤንድ ከኣኒ ወላ ሓንቲ ክበላሾ ኣይክእልን እዩ። እዚ ኸኣ እቲ ዝበለጸ ፓርቱ ማለት እዩ። ሶ ካብ ዝኾነ ስክራብ ኢልካ ትገዝእ ድሉው ወይ ኬሚካል ዘለዎ ትገዝእ፣ ጀስት ምስታ ተዳልዋ ናትካ ናይ ሆም ሜድ ስክራብ ናይ ኣጎር ፕሮዳክት ክትሕውስ ከለኻ ስቲል ኦርጋኒክ ኢና ንሕውስ ዘለና፣ which is ከኣ ማራ ጽቡቕ ማለት እዩ። ሶ ንዓ ከላልየክን ኢለ እየ መፂአክን። ኣብ ናይ ዝሓለፈ መደብና እቲ ናይ ኣጎር ኣላሊኽኒ ነርኪ፣ ናይ ኒቴ ኣይነበርክን፣ ግን ናይ ኣጎር ፕሮዳክት ናይ ኣቮካዶ፣ ናይ ኣዝማሪኖ፣ ናይ ዝተፈላለየ ፕሮዳክት፣ ዝተፈላለየ እንታይ ዝበሃል ቀመማት ድዩ ዝበሃል፣ ቀመማት ኣላልያትኒ ነይራ። ሕጂ ክሓተክ ደልየ ዘለኹ፣ እቲ ዘይቲ ዲኻ ትሕውሶ? ንኣብነት ናይ ኣዝማሪኖ፣ ኣቮካዶ፣ ካልእ ደሓን ዝኾነ ኣምፂኻ ሰለስቲኡ ዘይቲ ዲኻ ትሕውሶ? ኦኬ ሶሌ፣ እሱ እቲ ቀንዲ ዕላማይ ንዕኡ ከረድአክን ኢለ እንደ ምፅአክን ዘለኹ። ሕጂ ግን ዘረባ ኣብዚሓ ከየብልዓትና ምስ ጥራሕ ከብድና ከይትብላኒ ቅድም ንቑረስ እሞ ዲቴይል ክንኣቱ ኢና። ቅድሚኡ ግን ጨጉርኽን ከዓ ክሓተክን ምደለኹ። እንታይ ጌርክን ኣለኽን፣ ከመይ ከመይ ኮይኑ ከምዚ ተፈሪዙ፣ ክልቲኣን ፍሪዝ እየ ድሪኦ ዘለኹ፣ ግን ዲፍረንት ካይንድ ኦፍ ፍሪዝ እዩ ደሎ። ኣነ እኮ ሄለ ትማል ዝሃብክኒ ገይረ እየ ተፍሪዝ ዘለኹ። ከመይ? ገለ ዓይነት። ፈትሸ ዶ? ጥቕልልል ከዓ እምበር። ብጣዕሚ። ንዓኸ ጠርጢረ። ነነ ድሓን ብዛዕባ ኒቱ ጥራይ ንዛረብ። ኒቴ እንታይ እንታይ ተጠቂምካ ካብቲ እንዳሃብኩ ክትነግረኒ? ቅድም ብኣጎር ሻምፖ ሓፂበዮ። ሽዑ ብናይ ኣጎር ሊቪንግ ኮንዲሽነር ፅንሕ ክርእየኪ እየ። ኦኬ። ሽዑ ዜን። ኦኬ። ከምዚኣ ደኣ ኣለዋ፣ ኣነ እንዶ ወላ ንዓይ ሂብክኒ ነርክ ዝሓለፈ። ተጠቂምክሉ ዲኺ እዩ ዘሎ እቲ ሕቶ። ኒቱ ርኣ ክትመፅእ። ይፈተሽ። እዋ፣ ግን ከመይ ፈቲኽዮ ደሞ ንስኻ? ማራ እዩ ፅቡቅ ደሎ ክትሪኦ እኮ፣ ያ። ፅቡቅ ነገሩ እታ ሊቪንግ ኮንዲሽነር ማራ ሶፍት ነገር እያ ትገብሮ ንጨጉርና። ብጣዕሚ እዋ። ደን እዚኣ እውን ማራ ፅብቕቲ እያ። ሶለኸ መግለፂ ኣለኪ ድዩ ናትኪ ኸ? ናባይ እንዲኻ ክትመፅእ ደሊኺ ተረዲእኒ ኣሎ እንድዩ። ዋ፣ ኣነ ከዓ ንህለ ፈሪዘዮ። ኣነ ዘይኣመንኩ እንደለኹ። ስፓራዛ እዋ። እስቲ ሓደሽ ክብድ ኢሉኒ። ተቐይሩ ደስ ኣይበለክን ድዩ? ደሓን ግለፅልና እምበር ክርዳእና እኮ ክእል እዩ። ሄሉ፣ ኣነ እኮ ዝሓለፈ ሰሙን ፈርዝዮ ገለ ኢልክ ካብ ጣውላ ሶጊክኒ ነርክ እኒኺ። ሕጂ ኸ ኣነ ብስራሕ ገይረ እየ መፂ፣ ካልእ ስራሕ ፀኒሕኒ። ሕጂ ተሃኪኒ ኸ እቲ ናተይ ጨጉረይ ክሓፅቦ ገለ ግዜ ኣይረኸብኩን። ምኽንያቱ ትፈልጢ ኢኺ፣ ንጎ ተስኤ ብዙሕ ስራሓት እዩ ደለኒ። I know። ንጎ ተስኤ ሕጂ ካብ ጨጉረይ ድሕፀቦ ገለ ኢለሲ እዚኣስ ኮፍ ኣቢለ እያ መፂአ። ምሕላፍ ከሊእክና እምበር ክነግረክን ኣይሓሰብኩን ነይረ። ደሓን እዩ ሰሉ፣ መቸም ክልተ ግዜ ኣቢልክላ ተጋጊኻ እንዲኺ፣ እታ ሳልሰይቲ እኮ ደሓን ኣነ ክጋገ ዋላ ዶ? እዎ፣ ደስ ክብለኒ። ለውጢ ንግበረላ። እሞ ደሓን ሕጂ እውን ከተልግስዮ ምዃንኪ ፍሉጥ እዩ። ትብሊ። ከማይና መዲብና መፂና፣ ጠርጢርና ኢና። ንዕባ ገለ በልለይ። ሕፀብዮ ኺ፣ ከምዚኣ ናይ ኔቱ ሽዑ ኢና ክንዘራረብ ንኽእል፣ ክንረዳዳእ ንኽእል። ኦኬ። ሽዑ ናይ ሕጂ ሶሊ ከይተነሃሃርና ሃለና ተሓፂብኪ ከምዛ ናይ ኔቱ ገይራታ ደላ ክትገብርያ ኢኺ። ፀገም የብሉ። ሳንዳይ ቅጭን ንስኽን ከ? እዋ። ሎሚ ናበይ ክትምለስ? እዚ ድመስል ጨጉሪ ሲ ኮፍ ኮፍ ኢሉ እዩ ደሎ እምበር ኣይተሓፀበን። በቃ ደሓን። ሎማዓንቲ ኣነ እየ ደበካ። ኦኬ። በቃ፣ ሓራይ፣ በቃ ፅቡቅ። ደሓን። እሺ። ሓራይ። ኦኬ። ፅቡቅ። በቃ፣ ሻምፖ፣ ኦርጋኒክ ሻምፖ ክንገብር ኢና። ደን ኮንዲሽነር፣ እዚኣ ከዓ ኒቱ እዚኣ እያ ቀንዲ ፈሪዛትልክ መስለኒ። እዚኣ። ሊቪንግ ኮንዲሽነር ምሽ? ያ። እዚኣ ትዊስት ዲፋይኒንግ ባተር እንድያ ትብል። ሶ እዚኣ ቢላ እያ። ደሓን ንሪኦ ኣብ ናይ ክልቴና ከመይ ይሰርሕ። ኩሉ ግዜ እስኺ ንምንታይ ኣብ ናተይ ከመይ ኣሎ ሪኢኹም ኣለኽን? ኣብ ናትክ ብጣዕሚ ፅቡቅ፣ ዋው እንዲ ብጣዕሚ ዘሎ፣ ያ። ፅቡቅ። ሕጂ ኣነ ኩሉ ግዜ ንዓይ እያ ትቋየቕ። እንታይ ንዓይ ዲኺ ትሓፀቢ? ሕጂ ግን በቃ ማዕረ ሕፀበ። ብጣዕሚ ኣነ ሕጂ ዳርጋ ተሓፀቢ ደይበልክናኒ። ምሳይ ስለ ትሕፀቢ ደለኹ ብጣዕሚ እየ ተሓጒሰ ዘለኹ። በቃ ንወረስ እዋ። ሽዑ ንሕፀብ። ኣራይ። እሞ ብሻሂ እኮ ወላ ቺርስ ተባሂልና ሲ። ትካል ኣጎር ሕጂ እውን ጠለባትኩም ንምምላእ ብኻልእ ፍርያት ተቐልቂልኩም ኣሎ። ከም ዝፍለጥ 16 ፕሮዳክትና ብሓንሳብ ሓዋዊስና ኣጎር ኦይል ክንጥቀመሉ ጸኒሕና። ሕጂ እውን ብፈሳሲ በበይኑ ዓይነት ጌርና ኣዳሊናልኩም ኣለና። ዘይቲ ስምስም፣ ኦሊቭ ኦይል፣ ኣርገን ኦይል፣ ዘይቲ ዝማሪኖ፣ ዘይቲ ኣበሱዳ፣ ዘይቲ ኣልመንድ፣ ጀማይካን ካስተር ኦይል፣ ኣቨካዶ ኦይል፣ ላቨንደር ኦይል፣ ዘይቲ እንጣጢዕ፣ ካልኦትን ዘጠቓለለ ነንበይኑ ጌርና ክንጥቀመሉ ንኽእል፣ እንተደለና እውን ሓዋዊስና ንጥቀመሉ ካልእ ፕሮዳክት ናብ ዕዳጋ ኣውሪድና ኣለና። ኣጎር ኣብ ዝደለኹሞ ድኳናት ናይ ሓበሻ ኣብ ሙሉእ ዓለም ተዘርጊሑልኩም ኣሎ። ክተከፋፍሉ እንትደልዩ ትካላት ድማ ኣድራሻና ተወከሱ። ኣጎር ምስ ሓድሽ ፍርያት። ሕጂ ጽቡቕ። ጸቢቕና ዶ? ሕጂ ነዞም ተዓዘብትና እንታይ እንታይ ይበሃል፣ ቅድም እንታይ ክንጥቀም ኣለና፣ ብድሕሪ እንታይ ፕላስ ኣበይ ኬድና ክንረኽቦ ከም ዘለና ኸዓ ሕጽር ኣቢልካ ሓብሮም። ኦኬ። በታ ንሕና ሕጂ ዝኸድናያ ስቴፕ ሞር ክትቀለሎም ምእንቲ ከነረድኦም ምሽ ሕሸና ሶሊ። መጀመርያ ሻምፖ ጌርና፣ ደን ብሻምፖ ምስ ሓጸብናዮ፣ እዚኣ ኮንዲሽነር ጌርና መሸጥናዮ። ደን እዚኣ ምስ ገበርና፣ ምስ ወዳእና፣ ምስ ለቕለቕናዮ ማለት እዩ። እዚኣ ጌርናላ፣ እዛ ኦርጋኒክ ትዊስት ዲፋይኒንግ እያ ትብል። እዚኣ ጌርና፣ ኖርማል መሽጥናዮ። ግን ሞር፣ እቲ ከርል ክኾነልና መታን እዚኣ ተጠቂምና። እዚኣ ብጣዕሚ እያ ጽብቕቲ። እዚኣ ጌርካ ምስ መሸጥካዮ ኖርማሊ ባዕሉ እዩ ናቹራሊ ከርሊ ዝኸውን፣ ሞር ዲፋይንድ ዝኾነ ፍሪዝ ዝህበ። ያ፣ ከምኣ ጌርና ተጠቂምናላ። እዚኣ ኦርጋኒክ ከርሊንግ ካስታርድ ትብል ደላ ቀንዲ እቲ ሜይን ክስታያስ እወ መፈረዚት እያ። And እዚኣ ከዓ ሊቪንግ ኮንዲሽነር ነገር እያ። And ፅቡቅ ነገሩ ናይዘን ክልተ ከዓኒ ንያት ክንገድፎ ንኽእል ኢና ከምዚ ሊቪንግ። ሶ ተሓፂብና ምስ ወዳእና እዚ ጌርና ክንሕፀቦ ወይ መደብና ወዲእና ምስ ተመለስና ገዛና ክንልቕልቆ ኣለና ንብሎ ነገር ኣይኮነን። ክፀንሕ ይኽእል እዩ። ክሳብ the next wash day ናህና ግዜ ንምሕፃብ ስኒ ክፀንሕ ይኽእል እዩ። ዝኾነ ሃሰያ ከዓ ኣይምፀልናን እዩ ማለት እዩ። ገደብ የብሉን ማለት እዩ። ያ፣ ገደብ የብሉን፣ which is ኣይሃስዮን እዩ ንጨጉርና። ከምዚ ትሪኦ ዘለኻ ናይ ሶሊ ዛውዛዋ ኮይና እኮ ዘላ። ብጣዕሚ። ኣይተኻእለን። እዚ ጌርካ እውን ማሳጅ ምግባር እውን የድሊ እዩ ድኸውን። ያ፣ እወ፣ ክሳብ ምግቢ ብጣዕሚ። ዝኾነ ንጨጉሪ ማለት እዩ። እወ፣ እወ። ኦ፣ ፅቡቅ። ብጣዕሚ ፅቡቅ ፕሮዳክት እዩ። ከምዚ ትሪኦ ዘለኻ። ፅቡቅ ኣለዎ። ምግላፅ ደልዮ። ከምዛ ናትና እንድሕር ፍሪዝ ክገብሩ ደልዮም ከዓኒ እዘን ስቴፕስ ክጥቀሙለን ይኽእሉ እዮም። ኦኬ፣ ኣርባዕተን ብሓንሳብ ማለት እዩ። እወ፣ ኣርባዕተን ብሓንሳብ፣ ሶ ፅቡቅ ሪዛልት ንክህብ ማለት እዩ። ምርኣይ ምእማን እዩ ንምባል። እዚኣ ሻምፖ፣ እዚኣ ኮንዲሽነር። ኮንዲሽነር፣ ያ። እዚኣ ሞር ከርሊ ንክትከውን ከዓ እዚኣ። ንክትከውን እዚኣ ጌርና ንምሽጦ፣ ደን ብጣዕሚ ፐርፌክት ዝኾነ ከርሊ ይገብረና ማለት እዩ። ፅቡቅ። ኣነ ደስ ኢለኒ። ንምንታይ መግቢ ንጨጉርና ብጣዕሚ እዩ ኣገዳሲ። ካብ ምድርቃም ገለ ቀንዲ እሱ እዩ ንጨጉሪ፣ ብፍላይ ናይ ጓል ኣንስተይቲ ተመሺጡ ፋሕፋሕ ክብል ከሎ ደስ ኣይብለካን እዩ። ተጠቀሙሉ። ኣበይ ክንረኽቦ ንኽእል ከዓ ክትነግራና? ያ፣ ሶሊ ኣፍሌት ጌርክላ ምሽ ሓቀይ? እዋ። ኣብ ዝሓለፈ እኮ ነጊርናዮም ነርና ኢና። ኣብ ናትና ኢንስታግራምና፣ ኣብ ናትና ውልቃዊ ፔጅና ማለት እዩ። ወላ ኒቱ ከማን ሕጂ ምሳና ኣላ። ኣብ ናትና ኣብ ናይ ውልቃዊ ፔጅና ኢንስታግራም ኣቲኹም ኦርደር ክትገብሩ ትኽእሉ ኢኹም። ኮድ ክንበኩም ንኽእል ኢና። ኣብኡ ኣቲኹም ኦርደር ክትገብሩ ትኽእሉ ኢኹም። ዝሓለፈ ከምኡ ኢልና ነጊርና ነርና። ሕጂ ከዓ ሞር ንምዝኽኻር ማለት እዩ። ነዚ ዘይፈለጠ ሰብ። እወ፣ እወ። ኣብተን ናትና ፔጅ ኣለዋና ማለት እዩ። ድሓን እቲ ፔጅና ኣብ ታሕቲ ክንገድፈልኩም ኢና። ኣብቲ ናትና ፔጅና ኣቲኹም ኦርደር ክትገብርዎ ትኽእሉ ኢኹም። ሓቀይ እንደ ይህሉ። እወ፣ ጽቡቅ ኣላ ሰላሓተይ ድውሳኽ የብሉን። ኦኬ፣ ሕጂ ከዓኒ ከምቲ ዝበልኩኹን ናብቲ ሜይን ጉዳይና ክንኣቱ ኢና። ኮክቴል ዝበዝሕ ግዜ ኣብ ኣልኮላዊ መስተ ወይ ኣብ ጁስ ገለ ኢና ለሚድና ወይ ኣብ ከምኡ ኢና ንሰምዕ። ሕጂ ከዓኒ ኣብ ናይ ሄር ፉድ ወይ ከምዚ ናይ ኣጎር ፕሮዳክት ምስ ናቹራል ፕሮዳክት ጌርና ከመይ ጌርና ኮክቴል ንገብር ከርእየክን እየ። ሕጂ ናተይ ፋቮራይት እዚኤን ዘለዋ እየን። እዚኤን እየ ከም ስክራብ ዝጥቀመለን። ኣብዚኣ ኣቮካዶ ኣላህና፣ ኣቮካዶ ኦይል 98% ከዓኒ ኦርጋኒክ እያ። ብቐዳማይ እውን ተዘራሪብናሉ ነርና ሶሊ። እዚኣ ከዓ ብላክ ሲድ ኦይል ን ሮዝሜሪ እያ። ሮዝሜሪ ከምቲ ንፈልጦ ጨጉሪ ብጣዕሚ ናይ ምንዋሕ ፅልዋ ዘለዎ ንሪኦ ኣለና። እዚኣ ከዓ ብላክ ጀማይካን ካስተር ኦይል ከምኡ ፅቡቅ ሄር ፉድ እዩ። ሶ እዚአን ኣነ ድፈትወን እየን፣ ድፈትወን ፕሮዳክት ወይ ጨጉረይ ዝተሰማማዓኒ። እዚአን ክልተ ከዓ ከም ኤክሰስ ዝጥቀመለን ማለት እዩ። ሕጂ ከርእየክን እየ እቲ ፍልልይን እቲ ሲሚላሪቲ። ኩሉ ሰናይት። ከምኡ እያ ትመስል ደላ። ከምኡ እኮ ኣይሓሰብኩን እንዴ፣ ግን ደሓን። ሕጂ ትርእያ ኣለኽን፣ እንታይ ደይ ከረዳእክን ደልየ መሲልክን? እዚኣ ናቹራል እያ። ኤንድ ሕብራ ከዓ ንሪኣ ኣለና፣ ምሽ? ኣብዚኣ እሞ ሕጂ ቅድሚ ናብ ቁም ነገር ምእታውና፣ ኒቱ፣ ኣቮካዶ እዩ ፈይጥኪ ኣለኹ። ብጣዕሚ ጽቡቅ። ንእግሪ መንገደይ። ሌላ ኣለኒ። በቃ ጽቡቅ። ሶ፣ እዚ ኣቮካዶ ከምዚኣ ንሪኣ ዘለና ናቹራል እያ ማለት እዩ። ከለሩ ከማን። ያ፣ እሱ እንደ ከርእየክን ደልየ። ቴንክ ዩ ኒቱ። ሕጂ ረእዮ እቲ ሲሚላሪቲ ማለት እዩ። ትሪኦ ኣለኺ ኒቱ? እዚ ብዙሕ ኬሚካል ዋላስ የብሉን። ኤንድ ረእዮ እቲ ግሪን ከዓ ተመሳሳሊ እያ። ሶሊ ትሪኦ ኣለኺ? ሶ፣ ያ፣ እዚኣ ንእሽተይ ንገብር ካብዚኣ ብናተይ ክስታይ ክኸዶ እየ። ሕጂ እዚ ከም ኤክስትራ ትጥቀምሉ ኣለኹ እምበር፣ ዋላ ሰለስቲኤን ጥራይ ሓዋዊስናስ ክንጥቀመለን ንኽእል ኢና። እወ፣ ንጥቀመሉ ንኽእል ኢና። ግን ከም ዝበዝሕ ሰብ ገሊኡ ሕጂ ርግኦ ገለገለ ፈቱ። ሕጂ ኣነ እዚኤን እየ ዝጥቀም ቅድሚ ምሕፃብ ጨጉረይ ማለት እዩ። ክሕፀብ ክሓስብ ከለኹ እዚኤን እየ ዝጥቀም ነይረ። ድሓር ኣጎር ምስ ረኣኽዎ ፅቡቅ ፕሮዳክት ኤንድ ኦርጋኒክ ምስ ኮነ ዝበዝሕ ክስታይዎ ከዓኒ ምስ ዘይፍትኖ ኢለ፣ and ጽቡቕ ሪዛልት ከዓ ሂብኒ። ሶ ዝበዝሕ ሰብሲ ከምዚ ኣይለመደን ኮክቴል ኣብ ናይ ጨጉሪ ገለ ፕሮዳክት። ሕጂ ግን ከልሙደ እየ እቲ መደበይ ማለት እዩ። ጽቡቕ። And እዚኣ ከዓኒ ክንሕግዘኪ ዶ? እሞ ትፈልጥዮ ዲኺ እንታይ ይጥቀማ ትፈልጢ? ደሓን ክንድዚኤን ግበሪ፣ ክንድዚኤን ትብልኒ። ኖ፣ እዚኣ ሕጂ ከም ድሌትካ ዓቐን ክትገብር ትኽእል ኢኻ። ጽቡቕ ነገሩ ከዓ ኣብ ጨጉርኻ ምስ ገበርካዮ እንታይ እስከ ቀልጢፉ እዩ መልት ዝገብር። ድፈተኽዎ ፓርት ማለት እዩ ናይ ኣጎር ፕሮዳክት። እንታይ መልት? ሶሪ፣ ሶሪ። ናይ ምምካኽ ዓቕሙስ ብጣዕሚ እዩ ላዕሊ። ሓቂ እያ፣ እዋ። ተኽእሉ ማለት እየ። ብጣዕሚ ጽቡቕ እዩ። ከምዚ ኣየሸግረካን እዩ ወይ ረጊኡስ ኮፍ ኣይብልን እዩ ብገዛ። ኣብ ይመክኽ። ጨጉርኻ፣ ያ፣ ያ፣ ያ። እዚኣ ከዓ ከምዚ ትሪኣ ዘለኽን ብላክ ሲድ ኤንድ ሮዝሜሪ፣ ኣቮሱዳ ኤንድ ኣዝማሪኖ ማለት እዩ። ብጣዕሚ ጽቡቕ እዩ። ኣቮሱዳ ኩብ ኩሉ እዩ ከዓ ድኣቱ። ሕጂ ካብ ጨጉሪ ጀሚርና ኣለና ማለት እዩ። እዚ ኩሉ ተጠቂመ እያ ኣጸቢቓቶ ገለ ዶ ትብላ ኣለኽን? ርዳእኒ እዩ፣ ግን ጽቡቕ ነገሩ ኦርጋኒክ እዩ። ኣብ ኦርጋኒክ እየ ዝጥቀም ዘለኹ። ኬሚካል ዘለዎ ኣይኮነን። እዚኣ ከዓ ብላክ ጃማይካን ካስተር ኦይል እያ። እዚ ሄር ፉድ እዩ፣ ናይ ጨጉሪ መግቢ ማለት እዩ። ካብዚኣ ከዓ ቁሩብ ንገብረላ። ዓቐን ብናተይ እየ ዝኸዶ ዘለኹ፣ ከም ብዝሒ ናይቲ ጨጉርኻ፣ ከም ድሌትካ ዓቐን ባዕልኻ ትውስን ኢኻ ብናይ ጨጉርኻ ማለት እዩ። ሶ ክንደይ ማንካ ጌርክሉ ገለ ከይትብላኒ፣ በብናና ክንጥቀም ንኽእል ኢና። እወ። ብዙሕ ተኾይኑ ጨጉርና ከነብዝሖ፣ ውሑድ ተኾይኑ ከነውሕዶ ንኽእል ኢና ማለት እዩ። ክንዲ ናተይ ተጠቂምክን ተወሒድክንስ ሽዑ ንዓይ ከይትኸሳኒ ኢለ። ሕጂ እዚኣ ምስ ተለኸና ምሳና ክንሕድሮ ንኽእል ዲና? ሕጂ ትሪኣ ኣለኽን ኩላ ብሓንሳብ ሓዊሰዮ ኣለኹ። ዳርጋ ክሳይ እዩ፣ ማራ ሓፊስ ነገር ከማን ኣይኮነን፣ ጽቡቕ ነገሩ። ሕጂ ሶሊ ጌርናዮ ንሓድር ዲና ገለገለ ኢልክኒ። ኣነ ከመይ ይጥቀመሉ መስለክ ሶሊ ኤንድ ኒቱ ኸዓ? እዚ እንታይ ገብር ክሕጸብ ክሓስብ ከለኹ ይለኽዮ ምሽ፣ ሽዑ ስቲም እየ ድኣቱ። ኣነ ከምኣ እየ ድጥቀም ማለት እዩ። ቅድሚ ምሕጻበይ ስቲም ስለ ዝገብር ጨጉረይ። ግን ክትገብሮ እንድሕር ንዓኻ ዓቕልኻ ደይጽብበልካ ኮይኑ ክትገብሮ ወላ ሓንቲ ጸገም የብሉን። ጌርካዮ ትሓድር፣ ሽዑ ብድሕሪኡ ዘሎ ንግሆ ትሓጽቦ፣ ወይ እውን ጌርካዮ ን2 ሰዓት ወይ እንዳሰራሕካ ዲኻ ትገብሮ፣ ሽዑ ትሕጸቦ። ሶ ዝሓሸ ግን ከምኡ ኮይኑ ይስምዓኒ ኣነ። ቅድሚ ምሕጻብካ ዘሎ ቁሩብ ናይ 10 ደቂቕ ገለ ማሳጅ ጌርካ ዋላ ክትረክብ ኣይትኽእልን ትኸውን፣ ታሽሙ ስቲም ገለ። ሕጂ ዋላ እንዳሰራሕካ ቁሩብ ታሽሙ ምሳኻ ተሓዲሩ፣ ክሳብ ባናና ዘለዎ ገለ። እወ፣ እቲ ጨና ኮምፈርት እውን ኣይህበናን እዩ። ግን ከምዚ በቃ ጌርናዮስ ቁሩብ ሰዓታት ሃለኽለኽ ክሳብ ንብል ካልእ ጉዳይና፣ እዚ ጽቡቕ ገይሩ ሰትየልና፣ ሽዑ ንሕጸቦ፣ በታ ሻምፖን ኮንዲሽነርን ጌርና ማለት እዩ። ብጣዕሚ ጽቡቕ ውጽኢት ሂብኒ ንዓይ፣ ከምዚ ትሪኦ ዘለኽን። ዝፈተንክኖ እስኽን ከኣ ሶሊ፣ እንታይ እዩ ናትኪ ትፈትውዮ ነገር ኣብ ስክራብ ትጥቀምሉ? ኣነ ርግኦ ይውስኽ እየ፣ ርግኦ ገብር እየ፣ ወላ ኣቨካዶ፣ ባናና፣ ርግኦ ከኣ ብላዕሊ የእትወሉ እየ። ካልእ እንታይ እየ ዝጥቀም? ኣይ ቲንክ ሰን ጥራይ ዝጥቀም መስለኒ። ግን ርግኦ ጥራይ እየ ዝውስኽ። ብኸምኡ እዩ እሞ ወዝ ንወዝ ኮይኑ ዘሎ። ተሓሰብክዮ ኸ? ሕራይ ኒቱ እንታይ ክትጥቀሚ ንገርና። ኣነ እኮ ሕጂ እየ ክጅምር። ጽቡቕ ከምኡ ኸዓ። ግን ከምዚ ጣሽሙ ክንገብር ንኽእል ኢና መስለኒ፣ ወይ ንኽእል ዶ ንኸውን? ብሓደ ኣዳሊናስ ከምዚ ኣብ ሓደ መዐሸጊ ጌርካ ኣብ ፍሪጅ እናገበርካ እንዳለካኻ ትጥቀመሉ። እወ፣ እወ፣ ጽቡቕቲ ሕቶ እያ ኒቱ። ክትጥቀመሉ ትኽእል እያ። ምኽንያቱ ከምዚ ገለገሊኡ ሰብ ኣሎ ብጣዕሚ ሕጽረት ናይ ግዜ ኣለዎ፣ ምስ ስራሕ፣ ምስ ገለ። እንታይ ንገብር? ከምዚኣ ጽብቕቲ ጌርና ነዳሉ፣ ንኽንድዚ ግዜ ተኣኽለና እያ ኢልና ምሽ፣ ሽዕኡ ኣብ ጽፍፍ ዝበለ ኮንቴነር ጽሩይ ነቐምጦ። ሽዑ ኣብ ፍሪጅ ምስ ገበርናዮ ክሳብ ዝደለናዮ ግዜ ክንጥቀመሉ ንኽእል ኢና። ኣብ ፍሪጅ ክኸውን ኣለዎ። ከም ምጽላም ባህሪ ስለ ዘለዎ ባናና፣ እወ። ከምኡ እውን እንድሕር እንዳውፀና እንዳነከና ሽዑ ንልከየሉ ማለት እዩ። ስለ ዝከላኸለልና ካብ ዝኾነ ምብልሻው ነገር ገለ ከምኣ ጌርና ዓፂና ኣብ ፍሪጅ ንገብራ፣ ኣብ ዝደለናዮ ግዜ ከዓኒ እዚኣ ተለኺና ንሕፀባ ማለት እዩ። ሽዑ ከምዛ ናተይ ሪዛልት ክትሪኣ ኢኽን። ሹር ኢኻ። ወላ ኤክስትራ እንድሕር ወላ ኣቨካዶ፣ ባናና ወላ እንድሕር ተዘይደሊና ከዓ እዚአን ሰለስተአን ስለ ክንሓዋውሰን ንኽእል ከዓ ሽግር ደለዎ ኣይኮነ። እወ እኹላት እየን። እወ ግን ብላዕሊ እቲ ናትካ ትፈትዎ ነገራት ብላዕሊ ትውስኾ። ሰብ ስለ ዝሕውስ ዘይሕውስ ተኮይኑ ከዓ እዚ እውን ንባዕሉ እኹል ፕሮዳክት እዩ፣ ኦርጋኒክ እዩ ዝበዝሐ ፐርሰንት ናቱ ገለ ደሸግር። ግን ብቐዳማይ ምስ ናይ እቲ ናይ ብቐዳማይ ተላሊኒ ዝነበርኪ ሓዱሽ ፕሮዳክት ብዙሕ ፕሮዳክት እዩ ነይሩ። ሕጂ ተወሳኺ ከዓኒ ኮክቴል ከዓ ንገብሮ ኣለና። ሕጂ ኣይ ቲንክ ብዙሕ ግዜ ንጨጉርና እንታይ ይሰማዓና፣ ኣይ ናይ ኮክቴል ምስ ኮነ እዩ ንጨጉርና ዝሰማምዖ ደሎ መፅናዕቲ ግን ክንውስኸሉ ኣለና መስለኒ። ግድን ግድን። ሓንሳብ ኣይኮነን ሪዛልት። እዎ እዎ። መዓልታዊ ክትገብሮ ኣለካ፣ ትሕፀቦ ኣለካ ገለ ምስ ግዜ። ዋላ ዝኾነ ዋላ ሓደ ዘይቲ ኣብ ሓደ ኣብ መብዛሕትኡ ግዜ ሕጂ ኣብ ዝኾነ ሰብ ዘይቲ ይጥቀም ምሽ ዋላ ኣገልግሎ ካልእ ገለ ለውጢ የምፀለይን ገለ ብዙሓት ክብላ ትሰሚዕ ኢኻ። ሕጂ ግን እዚኣ ትንፋስ ሶም ንገብራ ይገድፋ። ብዝተኻእለ መጠን ሓደ 6 ወርሒ ሓደ ዓመት ገለ መለስ ጣሽም ትውጋ ዘይሰማዕካ ትኮይኑ ሽዑ ኢኻ ትሪኦ። ሽዑ ኢኻ ትፈልጦ። እዎ ሰሙን ክልተ ሰሙን ተጠቂምካሲ ኣይትኾን እያ። ሕጂ ከምዚ ያ ከምዚ ዝበልናዮ እዩ፣ ግዜ ሂብና ቀልጢፍና ውፅኢት ከይተፀበና ዓቕሊ ጌርና ከም እንደገና ከዓኒ ሓንቲ ፈቲና ከዓ ክንደክም የብልናን። ሓንሳብ ምስ ገበርናዮ ቀፃሊ ክንሕዞ ኣለና እቲ ሮቲን ናይቲ ገባብራ። ሎሚ ጌርካ ፅባሕ እንድሕር ተሃኪኻ ወላ ሓንቲ ሪዛልት እውን ክንፅበ የብልናን። ከምዚ ዝበልናዮ ምስ ግዜ ዝሓፅረካ ተኮይኑ ከተቕምጦ ትኽእል ኢኻ ኮንቴነር ጌርካ ፅቡቕ ነገሩ። ወይ ከምኣ ጌርና ኣቐሚጥና ዲና ክንጥቀመሉ፣ ፍሬሽ እንድሕር ደሊና ከዓ ሓድሽ ኣዳሊና ግን ኣብኣ ኣርጊፅና እንድሕር ተጠቂምናሉ ሹር ግድን ውፅኢት ክንረክብ ኢና ማለት እዩ። ፕላስ ከዓ ሕጂ እዚአን ናተይ ድጥቀመለን ትሕዝቶታት ናይ ኣጎር እንድየን ከምቲ ድበልክዮ ሶሊ። ሕጂ እስኺ ካልእ ዘይቲ ትጥቀሚ ተኾንኪ ናይ ኣጎር ፕሮዳክት ማለት እዩ፣ እተን ትጥቀምለን ምዘን ስክራብ እስኺ ድተደልየን ርግኦ ድበልክየን ገለገለ ሓዊስኪ ከምዛ ዘርኣኹኺ ጌርኪ ሚክስ ትገብርየን ምሽ ሽዑ ትጥቀምሉ ማለት እዩ። ሕጂ ኣነ እዚአን ስለ ዝጥቀም በዚአን ገይረ እየ ኮክቴል ሰሪሐ ዘለኹ። ኒቱ እውን ከምኡ ንዓኺ ድሰማማዓኪ ስክራብ ኣሎ፣ እሰን ጌርኪ ናይ ኣጎር ዘይቲ ተን ድፈትኽየን ውፅኢታውያን እየን ናባይ ኢልኪ ዝሓሰብክየን ጌርኪ ትገብርየን ማለት እዩ። ብኸምኡ ከዓ ፅቡቅ ውፅኢት ክንረክብ ንኽእል ኢና። ሕጂ እውን ካብ ትካል ኣጎር ሓድሽ ብስራት ኣዳሊና ኣለና። ብሓንቲ ዘይቲ ዝፈለመ ፍርያትና ናብ 46 ፕሮዳክት ከም ዝበፅሐ ብሓጎስ ነበስረኩም። ኣጎር ዘይቲ ከም ዝፍለጥ 16 ባህላዊ ፍርያት ዘለዎም ኣዝርእቲ ኣቃሚሙ ዝተዳለወ ዘይቲ እዩ ነይሩ። ሕጂ ግን ንጠለባትኩም ከም ዘለዎ ወሲድና 16 ዓይነት ቀመማት በበይኑ ኣዳሊናልኩም ኣለና። ብመልክዕ ጭቃ ዝተዳለወ ሽዱሽተ ፍርያትና ዘይቲ ጋባ፣ ዘይቲ ኣዝማሪኖ፣ ዘይቲ ኮኮናት፣ ዘይቲ ኣቨካዶ ብሓንሳብ ናብ ቆርበትና መልት ዝገብር ተፀቒጡ ምስ ጥዑም ባህርያዊ ጨንኡ ዝተዳለወ እዩ። ኣይትሰከፉ፣ ካብ ኬሚካል ወፃኢ ኦርጋኒክ ከም ዝኾነ ክተረጋግፁ እውን ንሕድሕዱ ባዕልኻትክን ኣቃሚምክን ብመልክዕ ኮክቴል ኣዳሊኽን ንጨጉርኽን መግቢ ክትምግብኦ ትኽእላ። ኣብ ኩሉ ናይ ሓበሻ ድኳናት ብዘይ ዝኾነ ጸገም ክንረኽቦ ንኽእል። ከምኡ እውን ኣከፋፈልቲ ኣድራሻና ተወከሱ። ኣጎር ምስ ሓድሽ ፍርያት።